ክትብገስ ጥራይ ኣለካ ክትብገስ ኣለካ ክትገብሮ ኣለካ ናይ ገንዘብ ጥራይ ክንሓስብኒ ግዜ ይኹን ይብልና ንነዊሑ ክንሓስብ ኣለና እንታይ ክገብረልና እንድሕር ፕራክቲኩም ዘይገበርና ሓደ ነገር ዘይሳለጠና ካብ መንግስቲ ክተቐቢልና ክንነብር ኣይኮና ናብዚ መፂና ንሕና ነብስና ክኢልና ክንሕግዝ እወ እቲ መሰል ኣሎ ስጋብ እግርና ስጋብ ቋንቋ ንኽእል ስጋብ ሃገር ንሎምዶ ንሱ ኣሎ ካብኡ እኒው ግና እንታይ ኹን ኣለዎ ተማሂርና እንድሕር ዕድል ኣሎ ማለት እዩ ንድሕር ዕድል እዚ ኣሎ ኮይኑ ከዓ ፕራክቲኩም ጌርካ ስራሕ ትረኽብ ሓደሓደ ግዜ እንድሕር ንፉዕ ኮይንካ ናይ ወረቐት ዘድልዮ ንድሕር ኮይኑ ብደይ ወረቐት እትውኺዮም ተኣማሚኖም እትውኺ ምክንያቱ ይርኢኻ ኣለዉ ርኢኻ ኣለዉ ደልዮም ከዓ ከምኡ ዝሰራሓለ ኣይረክብኒ ኢሎም እትውኺ ሕጂ ከምኡ ስለዝኾነ ሲ ኣብ ከምኡ ኣነ ወቕርብቲ እዮ ዳሕራይ ካ መዓት ተማሃሮ የና ባይ ድመፃ ፕራክቲካ ዝገብራ ብከምኡ ናይ ግድን ግበሩ ይብል ونتنيب